سلام سلام كمين يوم ناي زايد حوشوي تحتاتلتي دحنا لكم أنا سلامي الله مسكن كم تانا سلام للغو سلام كتكونوا بعد ملو تسفائية نمون ناي للي أليكسن حيزة مسئزة لغو مالتيو إنا للي أليكسن أوزسو من الزي سبو أيكونن زلو بسنكي حنتي مسارحتو مش نشدش توارحي كاودي سبب وجهي زلو عليكس بسرح مخنيات مالتي وكتام خوينو أزرخوا حنتي بسرح مخنيات استرخوا عبسح شكر عبسح مولو مالتيو أنا بيزويت مالي رئيهم وتخينهم عليكس أب ساعتك أنت يخونك أب ساعتك زي ترخوك ساعات شوعات تلقاني 10 ساعات مزيخة إلى بتحمية ناديدا ثاني حتى مالتيو أكتا مخوين خعا أمن قد نيركا مخعا قزخاخت مزنا حريف كان هالخا ما زي قزيقاتي عرفة بنا تستي خوخع بنا بتحمية نافي غيوز اللوخ بنا أنا لان هالي كما كتا مخوينو كل نجار كيرا خونا زروعات يا مالتيو أتو زروعات أتيت المخنيات كعبنا مجبينا مالتي يعني راكن قد أمخونو رسالة مزيو بزعاتي خادو خطيل زحفتنا مسوس المزات قد أمخونو أبيدا سلالزان حتى سلكي بوسن كتانا ديدا مالتي يمكن أنا كل الزرالخو انتايدي مسيلكم حزي لخوانا جزء حريفو نافقو دو سويت نافقو دقو نافقو موزيو جزء عرفو وتزنافقو مكبي كبل تزنافقو نجر كستنا دلي بنا ينافقو نونيونا ولا نالي المانيا وسو كلتنا للنديو بزح عقلية بنان دي كانستيو عقلية بنان بس موزي مالت حمع صرحي كونن حدا أي تناقر انتاي لما يغناقرا قلعات مسلا سبني النمكينة قمزي الكاس مسلا وستاي مايو جين لسا أصحاتو زي مسلا مغنيات كعا عقايا بو حقايا سلقيكو أمينيو شو حتى ساعات مخاقنا 4 ساعات نهالي تبكي سني أخو إيروا كش ساعات 10 مشت مزنح مالت كفيديو سالف تحمية الشغيلة تحمية الشغيلة مالتيو إنه بو يكرتا حاتي تيسو يكرتا ليليو منياتو طفأتنا تيو إما أنا أسعتي زي ترخوكو نسالة طفأتني وعيو لخوانا نجار دك أنستيو هل خنيتات عينوخن كب على يميرو أن هل خنيتاتينا انشعو مالتيو تهلبهم قالت نستي تتبهل انتي تكبر نيرا مسلكم للي هزتقادة ديما تاري سالة طريقة خلا رئة ولا سقط ليا نيرا كن عاقلية بنا عندك نستي حدا لبا ما تحواتنا قد أسفح بنا نحسد غينا أمغا بنا دسيليني نيوا نعم زي وقعي الخوانة نقاشرية أقل نياتو مساعد سرحلنا قليلوا بنا خيستي وتو بنا التسلو لنقر كيستي ميكو خيط عامة مخحالة من قد نيرو ناو صواتيو مالتيو بقى تربيشم نسلت وصدولة زي رخبة نسهل بقى خالق تسرعو لزقاجيت ميكي لزقاجيت كل نقر بقى تربى بشم مالتيو 5 عينات كفيديو تحرقن تردادين عينايلهم كل نقر أردي يلنا على عليكس إما أنا تفعت لني يكرت عيزل إما أنا تفيعي تلت هو مغنيات تايو ساعات شوعات 5 إيليا ساعات 10 دخلت مسي زي آياتها تفعت مبر من ملع مالت سب ملع مالت هذه ماكينة الحالية تقاعد خوينو جدا هما نقدر الرخو كويسة تمال إن ندحري لكاتو ماليغا ندحر ماكينة راح خوينا ستتشكرنيو نساون أقدامي خيدي ناولا لسلت نمر قدام السنبتن أنا فاميلي خيدي خحلواني ريو حتى السالة لدي سابا دليا مزية تمال إني قاعد خلا غازي حس كان غيري خايا إلاتو زي جدن يمني متشكرا ولي لخور نجر كعاي ولي دا حاسبكم ومالتيو
ግን ምስቱ ብዙሕ ነገራት ምስኡ እናሰርሐት ወዮ ክዳን ከዓ ሱፍ ገዚኣትሉ ወዮ ምግቢ ከዓ በቃ ከምዚ ዓይነት ተወናጂርዋ ማለት ሊሊ ማለት እዩ። የኣምነ እየ ሌላ እያ የኣምነ እየ ክትብል ከላ ግን ዝኾነ ነገር ኣብ ግንባርካ እንድሕር ፀኒሑካ ብዓይንካ ናረኣኻዮ እንድሕር ፀኒሕካ ከቢድ እዩ ማለት እዩ እና ኩሉ ነገር ገዳዲፎምዎ በቃ ተጨኻጭኻትኒ ግድን ክንዲ ቡና ምስታይ ክንዲ ምሳሕ ምቕራብ ናብ ፅዋዕ ሓሊፋ ፀኒሓትና ኣነ ሰልችዩኒ እዩ በቃ ትሕማቕ ዘረባታት ቀደም ተሚሮዮ ቀደም ሓሊፎየ እየ በቃ ምንም ነገር ዘይብልና ምንም ነገር ዝሰርሕዎ ነገር ዘይብለይ ኩሉ ግዜ ፅዋ ኩሉ ግዜ ጭቐጭኻ በቃ ሰልችዩኒ ኣሎ ኢሉ ካብኡ ከዓ ኣሌክስ እቲ ዋና በቃ እምነት ክህልዎ ኣለዎ የኣምነ እየ እያ ትብላ ግን የኣምነ እየ ክትብል ከላ ንእሽተን መጠራጠሪ ብኣካል እናረኸበትሉ እያ እምበር ካልእ ኣይኮነን። ሕዚ እውን ቅድሚ ኣነ የኣምነ እየ እናበለት ፀኒሓ ኣጋጣሚ ኮይኑ ኣቲኻ ዶ ኣነ ኣትየ ኣለኹ ኣቲኻ ዶ ኢላ ፅሒፋትሉ ብኡ በቃ ብዓይና ስለ ዝረአዮቶስ የኣምነ እየ ኣነስ የኣምነ እየ ኢላ ብዓይነ ላረአዮቶ ሱቕ ዘይመበለት የኣምነ እየ ትብላይ ክንብል የብልናይ ግን ቀስ ኢላ ምግቢ ኣብሊዓ ቡና ኣስትያ ኣብ ደገ ስለ ዝነበረ ተረጋጊዓ ልምንታይ ከምዚ እኮ ሪኤልካ እየ ልምንታይ በቃ ብደንቢ ጌርካ ምምኻር እዩ ማለት እዩ እሱ ከዓ ብጣዕሚ ሰልችዩኒ እዩ እዩ ዝብል ዘሎ በቃ ጭቕጭቕ ፀልዮ እየ እኒኹ ኣነ ሰላም እየ ክነብር ዘለኹ ምስ ሓዳረይ በቃ ግን ዘይፈትዮ ነገር በቃ ዘይፈትዮ ነገር ስራሕ እናመፀኒ ኣነ ልስራሕ እሞ ከዓ ሓፍተይ ከም ሓፍተይ ኮይነ ከም ሓፍተይ በቃ ከም ሓፍተይ ሓንቲ ሓፍተይ ከፍሪ ከም ሓፍተይ ኮይነ ክቐርብ ይኽእል ምስ ሓንቲ ጓል ካብ ሓፍተይ ኮይነ ምስኣ ክሰርሕ ይኽእል እንታይ ንምንታይ እዩ ትጥርጥር እዩ ዝብል ዘሎ ሊሊ ከዓ ተናጊራቶ እያ ኣነሲ ምስኡ ንዩቲብና ክትሰርሕ ዩቲብ ከዓ ሳብስክራይብ 4,000 ምልዕለይ ስለ ዝበለቶ ብናትካ ፋሚሊ ስለ ዝበለቶ ኣነ በቃ ሙሉእ ብምሉእ የኣምነ እየ ኢላ ሊሊ ግን እቲ ብዓይናስ ዝረአዮቶስ ግልፂ ልንገር ብዓይነይ እናረአኹ ወለድ እየ ክብል ማለታ እዩ እምበር ያዕኒ በቃ ከቢድ እዩ እና ኩለዋ ከለዉ ገዲፍና በቃ ንግደፉ በቃ ነተኣማመን ኣነ ለብ ውሽጠይ ይኣምነክ እየ ስኽለብ ውሽጢ ክእመንኒ በቃ ፅዋዕ ኣፅልኡኒ ኣሎ በቃ ናይ ቀደም ይኣኽለና ቀደም ዝሕለፍና ይኣኽለና በጃኺ ኢሉ ኢላ ኣሎ እና ከም ኣጋጣሚ ኮይኑ ናይ ነረጋጋ ክንቀሳቐስ ደገ ኢሉ ክወሲድዋ ደገ ማለት እዩ ደገ ወሲድዋ ገጣሚ ኮይኑ ኣይ ብጣዕሚ ቃል ሓሰብኳ ነገር ብጣዕሚ እንድኻ ትናደድ እዚ ገጣሚ ኮይኑ ደገ ወሲድዋ ከዓ ገጣሚ እዛ መኪና ክትኣቱ ከላ መትሓዚ ናይ ፀጉሪ መትሓዚ ረኺባ ናይ ጓል ማለት እዩ እሱ ከዓ ተደናጊፁ ገጣሚ ኮይኑስ ወዲቓ እንታይ እያ ትኾን ተቆልዓ ንሱ ከዓ ኣይስተዋዕለይ እምበር ማኪኑ ፈትሹ ዶ ክዓቲ ነይረ ግን ኣይስተዋዕለይ ብግርህነቱ ግን ረኺባቶ ብእውነት ብግርህነቱ ረኺባቶ ከቢድ እዩ ከምዚ ዓይነት ከዓ ከቢድ እዩ እሳ ናብ ካልእ ነገር እያ ወሲዳቶ እኒኣ ናታ ብርግፅ ናታ ኣይኸውን ግን እሳ ትብላሲ ስለምንታይ እዩ ሻዕ ጨጉሪ ናይ ጨጉራ መትሓዚ ፀጉሪ ልወድቃሲ እንታይ እናሰርሐት ነይራ እያ እያ ተጠራጢራንያ ማለት እዩ እና ከቢድ እዩ ከምዚ ዓይነት ከዓ ከቢድ እዩ ማርያምን ምትእምማን ተዋናስ ምትእምማን እዩ እና ደገ ክንቀሳቐሳ እየ ፅባሕ ከዓ ክምለስ ስለዝኾንኩ ክንቀሳቐሳ እየ ኢሉ ለደገ ወሲድዋ ነይሩ ከም ኣጋጣሚ ኮይኑ በቃ ተኻላኒፋ ተመሊሰላ ማለት እዩ እታ መትሓዚ ፀጉራ ረኺባታ ንገረኒ ኣይነግሪ ማለት እናታ ኢሉ ኾ እንታይ ሞ እዩ የስተዋዓለይ ናታ ኣይነጥይዋ ልኹ እምበር ሕማቕ ነገር ክሰርሕ እዩ ሲ ተኾይና እየ ኣምነ እየ ናለት ከምዚ ዓይነት ትጨኻጭኽላ
መቼም ሕማቅ ነገር ኣይሰርሕ ግን ናታ እዩ ወዲቑዋ ዝኾን ግልፂ እሱ ከዓ ኣይስተባዕለሉ እና ዝሓሰብዎ ከየሳኽዑ ተመሊሶም ገዝኦም ይብለኩም ሰንጠኻ ሒዝካለይ ኪድያ ኢላቶ ዘላ ምስኪን በቃ ብፀለይ ሰንጠኻ ሒዝካ እያ ኢላቶ ሰንጠቑ ክተምፀሉ ከይዳኒ ኣቦይን ጠጠው ኢሉ እኒኦ እዚ ንከምዚ ዓይነት መተሓላኸሲ ፍቕሪ ብጣዕሚ እዩ ከቢድ ማርያምን ዘይሓሰብኳ እየ ነገር በቃ ካሊእ ዝሓሰብዎ ካሊእ ክንሰርሖ ካሊእ ክዝናነዩ ደገ ዝሓሰብዎ በቃ እዛ መትሓዚ ፀጉራ ተረኺባ ብሽንፍላል ኮይኖም ማለት እዩ ከቢድ እዩ ከምዚ ኢልካ ሓዳር ከቢድ እዩ ኣታ ስንግልካ ጥዑም ዋ ኣብ ኩሉ ዘይትርከብ ሓዳር ተገበርካ ወየ ስንግል ተኾንካ ወየ በቃ ስንግል ተኾንካ በይንኻ ይዓኒ ተኾንካ እንታይ እያ ሰብኣይ ዘይትገብር እንታይ እያ ዘይትወልድ እንታይ እያ በይና ትብላዕ ይብለካ ሓዳር ተጌርካ ከዓ በቃ መተሓላኸሲ ትረክብ እንታይ እዩ በቃ እዚ ዓለም መኻሊት የብላይ ብኩሉ ወየ ኮይኑና ማለት እዩ ናቱ ዋና ግን እምነት እዩ ሊልየ እምነት እዩ ንእሽተይ ነገር ኣይትከላነፊ ኣብ ሓዳርኩም ፅንዑ ፍቕርኩም ይንበር